ዝኸበርኩምን ዝኸበርክንን ተኸታተልቲ ዩቱብ ቻነል ኤሪትሪያን ሚድያ ነት ኣስመራ፣ ከመይ ቀኒኹም? እንኳዕ ብሰላም ኣራኸበና። እነሆ ንኣርባዕተ ሳምንታት ክኸይድ ዝጸንሐ ውድድር ሓፈሻዊ ፍልጠት ናብ መዛዘሚኡ በጺሑ ኣሎ። ከምቲ ኣቐድም ኣቢልና እንሕብሮ ዝነበርና፣ ካብ ቀዳማይ መብራህቱ ሚኪኤለ፣ ካብ ካልኣይ ዙር ተስፋይ ገብረመስቀል፣ ካብ ሳልሳይ ሳይሞን ገብረብርሃን፣ ካብ ራብዓይ ድማ ሙልጌታ ተስፋይ እዮም መጺኦም ነይሮም። ስለዚ እዞም ኣርባዕቲኦም ከኣ ተወዳደርቲ ሎሚ መጺኦምና ኣለዉ። ኣብዛ ምዕርግቲ ቤትና መጺኦም ኣለዉ። ስለዚ ኣወዳዲርና ቀዳማይን ካልኣይን ክንፈሊ ኢና። በዚ የማነይ ተስፋይ ገብረመስቀልን ሙልጌታ ተስፋይን ኣለዉ። እዚኦም ክልቲኦም ብቤት ትምህርቲ ብራሃታ ዝሓለፉ ዓይነ ስውራን እዮም። ብጸጋመይ ከኣ ሳይሞን ገብረብርሃንን መብራህቶም ሚኪኤለን ኣለዉ። መብራህቱ ሚኪኤለ ብዓውዲ ስነ ሕብረተሰብ ዝወደአ እዩ። ሳይሞን ከ ብምንታይ ዝወዳእካ ኢኻ? ኦኬ፣ ክልቲኦም ብስነ ሕብረተሰብ ዝወድኡ እዮም። ስለዚ እምበኣር ናይ ሎሚ ሕቶታትና ንኣርባዕተ ቀዳሞት ዘራኸበ ስለ ዝኾነ ብርትዕ ዝበለ ከይኮነ ኣይተርፍን። እሞ ንጀምር ዶ? ንኺድ። በሉ፣ ብባህላዊ መሳርሒታት ወይ ድማ ባህላዊ ኣገላልጻታት ካብ 11 ክሳብ 20 ዘሎ ቁጽሪ። ሕራይ፣ 17 ሒዘ ኣለኹ። ሕራይ፣ 17። እወ። ከመይ ተዳሊኻ ኣለኻ ነዚ ውድድር? እዋ። ድሉው። ድሉው? ድሉው። ክትዕወት ኢኻ? ብዘይ ጥርጥር ወረግ። በራ። ናይ ካብ ኣብኡ ምፍራሕ እንታይ ዋጋ ኣለዎ እዩ? ሕራይ፣ ሕዝ በል። ሃበኒ። ካብ ውጽኢት ላኻ ዝኾኑ ባህላዊ መሳርሒታትና ንስዋ መጽሞቒ ዝኸውን እንታይ ተባሂሉ ይጽዋዕ? ምሉእ መልሲ ረኺቡ ኣሎ። ሙልጌታ ተስፋይ። ኦኬ። ቁጽሪ 11 ክሳብ 20? 13። 13። ሕራይ፣ ኣብ ታሕተዋይ ክፋል ቆፎ ንመውጽኢ እኽሊ ተባሂሉ ዝግደፍ ከፋት ወይ ዝግበር ከፋት እንታይ ተባሂሉ ይጽዋዕ? ኣብ ታሕተዋይ ክፋል ቆፎ ንመውጽኢ እኽሊ ተባሂሉ ዝግበር ከፋት እንታይ ተባሂሉ ይጽዋዕ? ኣፍ ቆፎ። ኣፍ ቆፎ ብላዕሊ እዩ። ተገምጢልካዮ ግን። መዓኮር ቆፎ። እሞ መዓኮር ቆፎ ብላ ኣሎ እሞ። ድለ ዳ ኣጆኻ። ኣጆኻ። እዋ። ተመሊስካያ ሙሉእ መልሲ ክብለካ እየ። ኧረ፣ ተዘይመሊስያ እውን በለኒ። እሞ ኣጆኻ ግዜ። መስኮት ቆፎ። መስኮት ቆፎ ኣይኮነን። ኣኺላ ግዜ። መልሲ ዝህብ ኣሎ ካብ ተዓዘብቲ? መሸንቶ ወይ ከዓ ማሕትቶ ተባሂሉ ይጽዋዕ። መሸንቶ ወይ ከዓ ማሕትቶ ተባሂሉ ይጽዋዕ። ናብ ጸጋማይ ክንሰግር ኢና። ካብ 11 ክሳብ 20 ዘሎ ቁጽሪ፣ 13፣ 17 ገዲፍካ? 11። 10? 11። 11። መብራህቱ ሚኪኤለ? ኣዎ። መጎጎ ምስ ተሰርሐ ንመልመጺ ዘገልግል ከቢብ እምኒ እንታይ ተባሂሉ ይጽዋዕ? ሓቆምቆማ። ኣቤት? እንታይ ኢልካ? ሓልቆምቆማ። ሓልቆምቆማ ኣይኮነን። መጎጎ። መሓቆምቆኒ። ኣቤት? መሓቆምቆኒ። ኣይኮነን። መሓቆምቆኒ። ኣብ ኣፍካ ዘላ እያ ትመስል። ተኹመስምሰካ ኣላ። መሓቆምቆኒ። ግዜ ወዲኣ። ካብ ተዓዘብቲ ዝምልስ። ሕራይ፣ ካብ መድረኽ መሊስዋ ኣሎ። ማሕቆቓ እያ ትበሃል። ማሕቆቓ። ማሕቋቕ ማለት ኣይኮነን፣ ማሕቆቓ። ሕራይ፣ ናብ ሳይሞን ገብረብርሃን፣ 11 ክሳብ 20። 20 ዶ? 20? ሕራይ። ንመሕለቢ ጸባ ዘገልግል ብላኻ ዝስራሕ ባህላዊ መሳርሒ እንታይ ይበሃል? ኣልባ። ኣይኮነን። ቶፌቶ። እስኪ ትሕቱ። ንመሕለቢ ጸባ። ጋጉት። ኖ፣ ኖ። ብላኻ ዝስራሕ። ብላኻ ዝስራሕ። መሕለቢ ጸባ። ኣልባ፣ ተፈይቶ። ንመሕለቢ ጥራይ እዩ ስርሑ እሱ። መሕለቢ ጸባ። ከይዳ እንታይ ይበሃል? ጋጉድ ኢለ ጸኒሐ። ጋጉድ ኢለ ጸኒሐ። ኩሮ እያ እታ መልሲ። ኩሮ። ኩሮ። እዛ ናይ ላኻ ኩሮ እያ ትበሃል። ምናልባት ጓጉድ ብኻልእ ክስራሕ ክእል እዩ። እዛ ብላኻ ትስራሕ ግን ኩሮ እያ ትበሃል። ሕራይ፣ ካብ ባህላዊ ናበይ ክንከይድ ኢና? ናብ ኣነ እየ። ደሓን፣ ናብ ምስላ ክንከይድ። ኣብ ምስላ ክንኣቱ ኢና። ካልኣይ ሕቶ ናብ ተስፋይ። ናባይ ኣድህቦት፣ ኣነ ሸውዓተ ኣድህቦት። 87። እወ። መዓልትን ከልብን መላእ እያ። ጽቡቕ ከይጸዋዕኻኒ መጽእ። መዓልትን ከልብን ከይጸዋዕካዮም መጹ። ዕድል እዩ እዚ። እዚኣስ ቦናስ እያ። ሸውዓተ መድሓኒት እያ። ሙልጌታ። ንኺድ። ካብ 181 ክሳብ 190። 83። 83። 183። ሕዝ በል። ሕማቕ ንፉዕ እንተወለደ ተቐልተ መላእ እያ። ሕማቕ ንፉዕ እንተወለደ ተቐልተ። ንፉዕ ሕማቕ ተወለደ ኸኣ። ሓዘንተ። ኣራይ። ዳርጋ ከምዚ ይመለስ እያ። እዚኣ ሸታሕታሕ እንዳበለ እያ ኣትዋ። ኣራይ፣ ናብ መብራህቱ ክንሰግር ማይክሮፎን ስደዱ። ኣይ፣ ካብ 181 ክሳብ 190። 84። 184። ኣራይ። 184? ኣዎ። ገመል ሰሪቕካስ? ጉንቡሕ ጉንቡሕ። ሳይሞን፣ ሙሉእ መልሲ እዩ። ሳይሞን ገብረ ብርሃን። ካብ ክንደይ ክሳብ ክንደይ ኣሎ? ካብ 181 ክሳብ 190። 182። ብተመን ዝተዳህለስ? ብልሕፂ ይስንብድ። ሓቁ ደኣ። ኣመሓይሻ። ብተመን ዝተዳህለስ? ብተመን ተዳህለስ? ብልሕፂ ይስንብድ። ቀልጥፍ ሳይሞን። ብተመን ዝተዳህለስ ብልሕፂ ይስንብድ። ብተመን ዝተዳህለስ? ኣጆኻ። ድገማ። ብልሕፂ ይስንብድ፣ ብልሕፂ። ብተመን ተዳህለስ? ብልሕፂ ይደሃል? ግዜ ኣኺላ። ሰምዕ፣ ሰምዕ። ብልሕፂ ተዳህለ እያ ነይራ። ተዳህለ፣ እሞ ክብሳው ከለስ። እወ፣ እታ ቃል ግን ክትመጽእ ነይርዋ። እወ፣ ተዳህለ፣ ምድሃልኩ። ብተመን ተዳህለስ ብልሕፂ ተዳህለ ክትከውን ነይርዋ። እዚ ዳኛ፣ እታ መልሲ ብተመን ተዳህለስ ብልሕፂ ተዳህለ እያ ነይራ። ብተመን ሰንበደ? ኖ፣ ኖ፣ ይደሃል፣ ይስንብድ እንዲ ገይርወን። ብልሕፂ ይስንብድ፣ ብልሕፂ ይደሃል ገይርወን። እሞ ካልእ ሕቶ ቀይር። ካብዚ ካብ 81 ክሳብ 90። 88። 88። ሕራይ። ሃሊሉ ዝመጸካ ኣድግስ? ኣኽቢድካ ጸዓኖ። ወዲኣ። ወዲእዋ ኣሎ። ሕራይ። ናብ ኣህጉራዊ ሕቶታት ክንሰግር ኢና። ተመለስ ናብ ተስፋይ። ምጫና። ሃገራት ኣብዚ ከምቲ ሓፈሻዊ ሕቶታት እዩ ክህልወና። ካብ 115። 15፣ 25፣ ሓራይ፣ እታ ሸውዓተ ደላታ ትሕሸን ሕጂ። 117? እወ። ኣራይ። እዚኣ ሕዝ። ኣራይ። ሕዝ በል። ሒዘ ኣለኹ። ኣብ ትሕቲ ፖለቲካዊ ምሕደራ ፈረንሳ ተሓቒፎም ክነብሩ። ሒዝካ ኣለኻ? እወ። ኣብ ትሕቲ ፖለቲካዊ ምሕደራ ፈረንሳ ተሓቒፎም ብስማዊ ናጽነት ክነብሩ ብረፈረንደም ዘድመጹ ዒሳ ዝተባህሉ ህዝቢ ናይ መን ሃገር እዮም? ዒሳ ናይ ናይጄርያ። ዒሳ ዝተባህሉ ህዝቢ ናይ ናይጄርያ ኣይኮነን። ቀጽል። ናይ ካሜሮን። ኣይኮኑን። ሴኔጋል። ኣይኮኑን። ካሜሮን። ኖ፣ ኖ፣ ኖ። ሴራሊዮን። ኣይኮኑን። ክልተ ዕድል ዶ ክበካ? ዒሳ፣ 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 ዒሳ። ክልተ ዕድል ክበካ እምበር። ዒሳ፣ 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 ዒሳ ድዩ? ኣልጀርያ? ኣይኮነን። ሓንቲ ዲኻ ትወስኽ? ኣንጎላ? እዚኣ ክኢላ። ፈረንሳ። ፈረንሳ ናብ ጅቡቲ እያ ትመጽእ። ዒሳ ዝፍለጡ ህዝቢ ብፖለቲካዊ ምሕደራ ኣብ ትሕቲ ፈረንሳ ብስማዊ ናጽነት ተሓቒፎም ክነብሩ ብረፈረንደም ኣድሚጾም። ሕራይ። ንቐጽል። ሙልጌታ ተስፋይ ካልኣይ ተሓታቲ። ካብ 115 ክሳብ 125? 123። 123። ሕራይ። ሕራይ። ንኢትዮጵያን ሶማልያን ኣብ ኲናት ዘእተወ እጀታ መሬት እንታይ ይበሃል ነይሩ? ኪድ በሊ። ወይ ኢትዮጵያን ሶማልያን እንታይ ብዝበሃል ቦታ እየን ኣብ ኲናት ኣትየን ነይረን? ኢትዮጵያን ሶማልያን? ኣይኮነን። ኖ፣ ኖ፣ ናይ ኢትዮጵያን ሶማልያን ድዩ? እወ፣ ንኢትዮጵያን ንሶማልያን ኣከራኺሩ ኣብ ኲናት ኣብጺሕወን ነይሩ። ዶብ ናይ ክልቲኤን ሃገር። ዓው በል ሙልጌታ። ዶብ ናይ ክልቲኤን ሃገራት። ዋ፣ እሞ እቲ ቦታ ፍሉጥ ቦታ እንድዩ። እዋ። ከምዚ ኣብ ኤርትራን ኢትዮጵያን ባድመ ተባሂሉ ዝጸንሐ። ኣኺላ? Yes. ኡጋዴን፣ መሬት ኡጋዴን እዩ። ናብ መብራህቱ ሚኪኤለ ክንሰግር ኢና። ቁጽሪ ምረጽ። 124። ሕራይ። ካብ ሃጸያት ኢትዮጵያ ትዝክሮም ዲኻ? እወ። ሕራይ። ኣብ ኲናት መተማ ብሱዳናውያን ርእሱ ዝተቖርጸ ሃጸይ መን እዩ? ሃጸይ ዮሃንስ። ጽቡቕ ምሉእ መልሲ። ሳይሞን ገብረብርሃን። ኣለኹ። ካብ ክንደይ ክሳብ ክንደይ? 115 ክሳብ 125። 125። ሕራይ። ውድብ ሕቡራት ሃገራት መዓስ ተመስሪቱ? ድሕሪ ካልኣይ ኲናት ዓለም 1945። ምሉእ መልሲ። ጽቡቕ፣ ጽቡቕ፣ ሕጒስካኒ ኣለኻ። ናብ ተስፋይ ገብረመስቀል ክንሰግር ኢና። ሃገራዊ ሕቶታት ክንቅጽል ኢና። ናይ መወዳእታ እያ። ብባህርያዊ ጋዝ ሃብታም ዝኾነ ከባቢታት ኤርትራ ኣበይ ዘሎ እዩ? ብባህርያዊ ጋዝ፣ እወ። ዞባ ዲኻ ነይርካ? ከባቢታት። ከባቢ ቃሮራ። ንጽል ዝበለ እዩ፣ ግን ሓፈሻዊ። እወ። ኣብ ሰሜናዊ ቀይሕ ባሕሪ ኮይኑ ከባቢ ቃሮራ። ኣጆኻ እስከ ኣስፍሕ ኣብሎ። ማህሚመት። ዳርጋ ኩሉ ክንብሎ ኢና፣ ከመይ ኢና ክንሓስኳ? እዚኣ ኸኢላ። ዳርጋ ዝበዝሐ ገማግም ቀይሕ ባሕሪ ብባህርያዊ ጋዝ ሃብታም እዩ ዝብል። ገማግም ቀይሕ ባሕሪ። ገማግም ቀይሕ ባሕሪ። ከባቢታት ኤርትራ። ከባቢታት ንጽል ቦታ ኣይኮነን ነይሩ። ከባቢታት ኤርትራ ስለ ዝበልካኒ። እዚ ሕራይ። መንግስቲ ኤርትራ ንጻውዒት ሰላም ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ከም ዝቕበሎን ነቲ ጉዳይ ንምዝርራብ ፍሉይ ልኡኽ ከም ዝልእኽን ከም ዘበግስን ዝገለጸሉ ኣጋጣሚ እንታይ ነይሩ? 20 ሰነ መዓልቲ ስውኣት መዓልቲ። ሙሉእ መልሲ። ሙሉጌታ ተስፋይ። ኦኬ። ካብ ክንደይ? 80 ክሳብ 90 ዘሎ። 83። ክንደይ? 83። 83። ሰለስተ። ኣብ ግዜ መግዛእቲ ኢጣልያ ስቡሕ መሬት ካብ ኤርትራውያን ኣሕዲግካ ናብ ኢጣልያውያን ናይ ምሃብ ዝግበር ነበረ መስርሕ እንታይ ተባሂሉ ዝጽዋዕ ነይሩ? መስርሕ። እቲ ሕጊ፣ ሓደ ሕጊ ወፂኡ ነይሩ። ስቡሕ መሬት ካብ ኤርትራውያን ኣሕዲግካ ንኢጣልያውያን ምሃብ ሕጊ ነይሩ። እዚ ሕጊ እዚ እንታይ ተባሂሉ ዝጽዋዕ ነይሩ? ግበታ መሬት። ግበታ መሬት። ግበታ መሬት ትብል ኣሎ። ዓው ኢልካ መልስ። እዋ። ግዜ ኣኺላ። ዶሚናለ እያ ትበሃል ነይራ። ናብ መብራህቱ ሚካኤለ ክንሰግር ኢና። 84። 84። ኣብ ኤርትራ ኣብ 2011 እሳተ ጎመራ ዝነተገሉ ቦታ እንታይ ተባሂሉ ይጽዋዕ ነይሩ? ንጽር ቦታ። ኣቤት? ሰረረ። ኣነጽራ። እሳተ ጎመራ ዝነተገሉ? ሰረሩ ሲራራ። ኣቤት? ሰረረ። እስከ። ሲራራ። ናይ ዓፋር ቋንቋ እንዲ። እሞ፣ ወስኽ እሞ እስከ ኣነጽር። ኣነጽር። ሰረረ። ሰሪራ። ግዜ። ዲያኖ። ሲሮሪ ኣታ መልሲ ተናኺፍዋ እዩ፣ ኣቋሲልዋ እዩ። እዋ። እሞ ሕራይ። ሕራይ። ሳይሞን ገብረብርሃን። ኧረ፣ ካብ ክንደይ ክሳብ ክንደይ ኣለዋ እተን ቁጽሪ? 81፣ 80፣ 90 እስከ ጸውዕ ደሓን። ካብ ክንደይ? ካብ 80 ክሳብ 90? 92? እስከ ክሳብ 90 ዘሎ እስከ። ካብ ክንደይ? ካብ ክሳብ 90 ዘሎ፣ ካብ 80 ክሳብ 90። ካብ 80 ክሳብ 90? 81። 81 ተሓቲታ እያ። ተሓቲታ እያ፣ ኦኬ። ሕራይ። ኣብ ሃገርና ብዕቤቱን ብብቕዓቱን ኣብ ቀዳማይ ደረጃ ዝስራዕ መዕርፎ ነፈርቲ ኣበይ ይርከብ? ሕቶ እስኪ ዝነጽእ። ኣብ ሃገርና ብዕቤቱን ብብቕዓቱን ኣብ ቀዳማይ ደረጃ ዝስራዕ መዕርፎ ነፈርቲ። ሃገራዊ መዕርፎ ነፈርቲ ምጽዋዕ። ምሉእ መልሲ። ሕራይ፣ ኣርባዕተ ሕቶ ሓቲትና ኣለና። ካብ ንቐጽል፣ ካብ እቲ 80 ክሳብ 90 ዘላ ንግዚኡ ብሃገራዊ ክንጅምር። እስኪ እታ 85 እስኪ ክንፍትና ዶ? 85? ወ። ሕራይ። እተን ቁጽሪ ካብ ተወዳእሲ? 85? ያ። እወ። እንታይ እንዶ? ዋላ ተትርፈኒ ትሕልፈኒ ኢላ። እምባ ሶይራ። እወ። ክንደይ ቁመቱ? እምባ ሶይራ 3013። ምሉእ መልሲ። ሰሞን። ድሕሪ 2018 ዝጻረ ሓመድ ናይ ቢሻ ናብ ቻይና ንኽትወስድ ብጨረታ ዝተዓወተት መርከብ ኢትዮጵያ እንታይ ዝብል መጸውዒ ነይርዋ? መቐለ። ሕራይ። መፍረ መካይን ቶዮታ ኣበይ ሃገር ይርከብ? ጃፓን። ምሉእ መልሲ፣ ሳይሞን። 51 ዋላ? 51። ብማኪና እንዳተጓዓዘት እንከላ ብዝተጻወደ ቦምብ ብምፍንጃር ዝተቐትለት መራሒት ፓኪስታን መን ትበሃል ነይራ? በናዚር ቡቶ። ካብ 170 ክሳብ 180፣ ተስፋይ? ኣባ፣ እታ ቁጽሪ። 77? እወ። ሕራይ። 77። ያ። ገለን ብማይ? ገለን ብማይ፣ ገለን ብማይ፣ ገለን ሳእኒ። ሙሉእ መልሲ፣ ሳይሞን። ንሕና ዋላ 175 ክንፍትን። 175፣ ሕራይ። ምእንቲ መጎጎ። ትሕለፍ ኣንጭዋ። እዚ ቀሊል ኣሎ። ካብ ሓመድ ዝስራሕ ውፅኢት ሓመድ ማለት እዩ ወይ ካይላ። መቐመጢ ጠስሚ እንታይ ይበሃል? መቐመጢ ጠስሚ። እወ። መቐር ሰሚቶ። ሙሉእ መልሲ ሳይሞን። ኣብ ዓውዲ እኽልን ሓሰርን ምስ ተፈለየ ካብቲ እኽሊ ነቲ እኽሊ ደቀቕቲ ገፈል እንኣልየሉ መሳርሒ እንታይ ይበሃል? ማጨሎ። ሙሉእ መልሲ። 12 ኣዋርሕ በብተራ ዝበስላላ ገረብ ዳዕሮ ኣበየናይ ከተማ ወይ ኣበየናይ ንኡስ ዞባ ሰንዓፈ እንድዩ? እወ። ሕጂ እንታይ ድልያ? ኣብ ሰንዓፈ እዩ። በቃ፣ ሕራይ ወዲኡ ኣብ ሰንዓፈ እዩ ዝርከብ። ኣበየናይቲ ከተማ? ካብ ንኡሳን ዞባታት ጋሽ ባርካ ምስ ዞባ ማእከል እትራኸብ ንኡስ ዞባ መን እያ? ሕቶ እስኪ። ካብ ንኡሳን ዞባታት ጋሽ ባርካ። ሎጎ ዓንሰባ። ሙሉእ መልሲ። ህፃናት ካብ ቲቢ ንምክልኻል ዝወስድዎ ክታበት እንታይ ይበሃል? ዶዝ። ኖ። ካብ ምንታይ? ህፃናት ካብ ቲቢ ንምክልኻል ዝወስድዎ ክታበት እንታይ ይበሃል? ዶት። ቀልጥፍ። ካብ ቲቢ? እወ። ህፃናት ካብ ቲቢ ንምክልኻል ዝወስድዎ ክታበት እንታይ ይበሃል? ደሓን ቀጽል፣ ኣይፈልጠን። ኣጆኻ። ዘይወዲኣ። ሕራይ እንታይ ይበሃል? BCG፣ BCG እቲ ክታበት። ሕራይ ሳይሞን። ካብ 2 ክሳብ 10። ኣብ ካሊፎርኒያ ዝርከብ ሬድውድ ዝበሃል ገረብ ክንደይ ዓመት ይጸንሕ ወይ ክንደይ ቁመት ኣለዎ? ካብ ሓዲኡ ሓዲኡ ይመልስ። ሬድውድ ዝበሃል ኣብ ካሊፎርኒያ ዝርከብ ገረብ ንክንደይ ዓመታት ይጸንሕ ወይ ክንደይ ቁመት ኣለዎ? ሓደ ዘመን። ኣይኮነን። 100 ዓመት። ኣይኮነን። ኣጆኻ። 500 ዓመት። ቀጽል። ቁመቱ። ቀጽል። ቀጽል ሳይሞን፣ ኣጆኻ። ናይታ ገረብ መልሲ፣ ቁመቱ ልዕሊ 100 ሜትሮ፣ ዕድሚኡ ድማ 1000 ዓመት ኣቢሉ ይጸንሕ። ሕራይ። ብኣፉ በሊዑ ብኣፉ ዝተፍእ ወይ ዝሓርእ እንስሳ መን እዩ? ብኣፉ በሊዑ? ብኣፉ ዝሓርእ። ብኣፉ በሊዑ ብኣፉ ዝሓርእ እንስሳ። እንስሳ። እዚስ ነቐዝ ዝኾነ ወዲ? ኣይኮነን። ብኣፉ በሊዑ ብኣፉ ግዜ ኣለካ። ዝተፍእ። ኣጆኻ። ዓሳ። ኣይኮነን። እዚ ኣይፈልጦን እንድየ፣ ስኢልካ ደሊ እዩ እምበር። ኣጆኻ። እንስሳ። እንስሳ እዩ። ግዜ ወዲኣ። ጉማረ እዩ። ጉማረ። ሕራይ፣ ሕራይ። ካብ ዓሌት ኣዕዋፍ እታ እንኮ መጥበዊት ዑፍ እንታይ እያ? እታ እንኮ መጥበዊት ዑፍ? እወ። ዘረባ ግደፉ። ካብ ዓሌት ኣዕዋፍ እታ እንኮ መጥበዊት ዑፍ እንታይ ትበሃል? ኣዕዋፍ እያ። መንካዕ። ሙሉእ መልሲ። እሞ ዝኸበርኩምን ዝኸበርክንን ተኸታተልትና፣ ውዑይ ዝኾነ ውድድር እዩ ጸኒሕና። ኣብ መወዳእትኡ ብዓወት ሳይሞን ገብረብርሃን ተዛዚሙ ኣሎ። መተሃላልኽቱ ተስፋይ ገብረመስቀል ካልኣይ ኮይኑ ኣሎ። ሳልሳይ መብራህቱ ሚካኤለ፣ ራብዓይ ሙልጌታ ተስፋይ ብምዃን ናይዚ ንሓሙሽተ ሳምንታት ንልዕሊ ክልተ ወርሒ ክኸይድ ዝጸንሐ ውድድር ዛዚሞሞ ኣለዉ። ሕጂ እውን ካልኣይ ዙርያና ክንጅምር ስለ ዝኾንና፣ ተኸታተልትና ክወዳደርዎ ትደልይዎም ቤተሰብኩም እንተልዮም፣ በዚ ኣብ ዩቲዩብና፣ ኣብ ቻነልና ንጥቅዓልኩም ቁጽሪ ቴሌፎን ደዊልኩም ከም ዝሳተፉ ክትገብርዎም ትኽእሉ ኢኹም። ጸገም የብሉን። እዚ ቀጻሊ ዝኸይድ ኣብ ነፍሲ ወከፍ ክልተ ወርሒ ሓድሽ ሓድሽ ዙርያ እንዳተደጋገመ ዝኸይድ እዩ። ስለዚ እምበኣር ናይ ሎሚ ዙርያና በዚ ዛዚምና ኣለና። ንዕዉታት እንኳዕ ሓጎሰኩም ንብል። እንኳዕ ኣብቅዓኩም። እስከ ሳይሞን፣ ከመይ ረኺብካዮ ዓወትካ? ብጣዕሚ ከቢድ እዩ ነይሩ። ከቢድ ነይሩ? ከቢድ በዳሂ ዝኾነ ነይሩ። መወዳእታ ግን ምዕዋተይ የሐጉሰኒ ማለት እዩ። ከመይ ነይሩ? እስከ ዓንተወይ እንታይ ኢሉ ነይሩ ማና ሃይለ ሚካኤል? ፍልጠት፣ ዕድል፣ ፈተነ ይብል ነይሩ እሞ፣ ከመይ ተተኣሳስሮ ምስ ናትካ? እቲ እቲኣ ፈተነ ወሲኽላ እምበር ኣነ እውን በታ ተበሃል ናይ ሓፈሻ ፍልጠት 80 ፐርሰንት ፍልጠት እዩ፣ እቲ 20 ፐርሰንት ከዓ ዕድል እዩ። ስለዚ ሕጂ እቲ ሓፈሻዊ ነገር ሕጂ ደይነበረካ ኣይተምፅኦን ኢኻ፣ ብዕድል ዝኸይድ የለን። ሓፈሻዊ ትፈልጦ፣ ተንብቦ፣ ዝተመኮርካዮ፣ ዝረኣኻዮ ካብ ድምር እዩ ውፅኢት ስለ ዝኾነ ኣብያ ኣለኻ እውን ዳርጋ ቅሩብ መገምገሚ እዩ፣ ደሓን ኣለና ማለት እዩ። ኣብዚ ተፃወትካዮ ዕድል ዝጠቐመካ ዶ በዝሕ ዝጎዳእካ? ዳርጋ ብዕድል እንድዒ ብዙሕ ኣይነበረን፣ ኣይረኸብኩን። ኣይረኸብካን ዕድል? ብጀካ እታ ናይ መወዳእታ ምእንቲ መጎጎ ትሕለፍ ኣንጭዋ ሓንቲ ተዘይኮይኑ እቲ ካልእስ ቀሊል ክመፅእ ከሎስ ዳርጋ ዕድል እዩ። ሓንቲ እሳ እያ ዳርጋ እምበር እቲ ካልእስ ዳርጋ። ኣራይ ተስፋይ ኣቦ ተስፋይ፣ ተስፋይ ከመይ ነይሩ ፀወታ? ፀወታ ፅቡቕ እንዲ ነይሩ። ከም ግደ ሓቂ እኳ እቲ ዕድል ገለ ዝብሎ ዘሎ ሕጂ ንኣብነት ዕድል ይሕግዘካ እዩ ቁፅሪ። እቲ ሒዛቶ ዘላ እታ ቁፅሪ እውን ዕድል እንዲ። ትፅውዕሲ ዕድል እዩ ማለት እዩ። ሕጂስ ፍልጠትካ እኳ ብዙሕ ፅቡቕ እንተኾነ ኣብቲ ዕድል እውን ክሕግዘካ ኣለዎ። እተን ትፈልጠን ቁፅሪ ክትጭምተን ከለኻ ከዓ ፅቡቕ እዩ። ፅቡቕ እዩ። እሞ ዕድል ኣብ ስለዚ ዕድል 50-50 ምሃብኩ ኣነ። ከመይ ረኺብካ ንዓኻ ከ? ጠቒምኒ ዶ ትብሎስ ዝሃሰየካ ከመይ ነይሩ ዕድል? እባ፣ ከም ግደ ሓቂ እኮ ደሓን እዩ፣ ፅቡቕ እዩ ነይሩ እቲ ዕድል ኣጋጣሚ። እታ ቁፅሪ እውን ፅቡቕቲ ስለ ዝፈትዋስ። ንመወዳድርትኻ ፅቡቕ ክመፆም ከለኹ እንታይ ይስምዓካ ነይሩ? ኣክቹዋሊ ኣክንዲ ናብ መወዳድርተይስ እታ ማይክሮፎን ናባይ ክትመፅእ ከላ ዝያዳ ዝሻቐል ነይረ። ይፈልጣ ዶ ኣይፈልጣን ገለ ዳበልኩ እሞ ዝኾነ ፅቡቕ ነይሩ። እሞ እንኳዕ ሓጎሰካ ንዓኻ እውን። ናብ መብራህቱ እውን ከይረ። ናትካ ከመይ ነይሩ? ምድላው ብዓቕሚ ተዳልየ መፅየ ነይረ። እታ ዕድል ዝብላ ዘለዉ ግን ኣይሓገዘትን። ኣይሓገዘትካን። እታ ዕድል እያ። ኣይሓገዘትን፣ እዎ። እታ 80 ደሓን ነይራ እታ ናይ ፍልጠት? እተን ንፈልጠንስ ይመፃና ኣጋጣሚ። ፅቡቕ ደሓን። ዝነኣድ ክርክር ኢኻ፣ ዝነኣድ ፃዕሪ ኢኻ ጌርካ። እንኳዕ ሓጎሰካ። ሓጎስ ኩላትና። መቸም ኣብ ገለ እውን ድሕሪ 17 ዓመት ተደጋጋሚ ማትሪክ ከም ዝሓለፍካ፣ ናይ ሰለስተ ማትሪክ ድግማ ከም ዝሓለፍካ ሰሚዐ ነይረ፣ ሓቂ ድዩ? እዋ፣ ሓቂ እዩ። ተሃላላኺ ኢኻ ማለት እዩ። ተሃላላኺ እዩ። ተሃላላኺ ኢኻ። እዋ፣ ብልክዕ። ሕራይ እሞ ሙልጌታ ተስፋይ ከመይ ረኺብካዮ? እዋ፣ ሓያላት እዮም። ሓያላት እዮም? ብጣዕሚ፣ ብጣዕሚ። ብዕድል ኣይኮኑን ሓሊፎምኻ? ኦ፣ ኣይኮኑን። ኣይኮኑን፣ ሓያላት እዮም። ብሓይሎም እዮም ሓሊፎም? እዋ፣ ብጣዕሚ እምበረ። ትፈትወሎም ኢኻ እዚ ሽልማትን እዚ ብደረጃን ክበፅሕዎ? እዋ፣ ይግብኦም እዩ። ኣራይ፣ እሞ ፅቡቕ። ብጣዕሚ ሙልጌታ ተስፋይ፣ ከመይ ተፀቢኻ ከመፂኻ ነርካ ካብ ገዛ ክትወፅእ ከለኻ? እዋ፣ እንሻላ ክዕወት ኢልካ እንዲኻ ትመፅእ፣ ግን እቶም ተወዳደርቲ ሪኤ ግን ኣብዚ ደረጃ እውን ዝበፅሕ ኮይኑ ይተሰማዓንን ነይሩ፣ ግን ኣጋጣሚ ከዓ ኣብዚ በፂሐ ማለት እዩ። ፅቡቕ ደሓን ኣብዚ ምብፃሕካ እውን ዓብዪ ዓወት እዩ፣ ዕዉት ኢኻ። ስለዚ እንኳዕ ሓጎሰና ንኩላኹም፣ እንኳዕ ኣብቅዓና። ዝቕፅል ሳይሞን ገብረብርሃን ድሕሪ ሰለስተ ዙርያታት ኣብ ዝግበር ናይ ሰለስተ ሰባት ፍሉይ ውድድር ንፍሉይ ሽልማት ክህልዎ እዩ። ሕጂ ግን ናብ ካልኣይ እብረ ኢና ክንከይድ። የቐንየልና። ነናብ ዝመፀኹሞ ብሰላም ተመለሱ። ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሚድያ ኔት ኣስመራ ኢምና ኣዚና ነመስግነኩም ስለ ምክትታልኩም። ሕጂ እውን ተሳትፎኹምን ምትብባዕኩምን ኣይፈለየና። ከም ብሓድሽ ክንጅምር ኢና ሓድሽ ፀወታና። ምሳና ሃልዉ፣ ምሳኹም ክንህሉ ኢና። ኣብ ዘዘለኹሞ ሰላምን ጥዕናን ሰላም። ሕራይ፣ እሞ ቀዳማይ ዙር ተዛዚሙ ኣሎ። እዚ ቀዳማይ ዙር ኣብዚ ክልተ ዓይነ ስውራን ቀዳማይን ካልኣይን ብምውፃእ ተዓወትቲ ወይ ተሸለምቲ ኮይኖም ኣለዉ። ቀዳማይ ወፂኡ ዘሎ ተስፋይ ገብረመስቀል እዩ። ተስፋይ፣ ከመይ ተሰሚዕካ እዚ ቀዳማይ ምውፃእ? ብጣዕሚ ፅቡቕ፣ ፅቡቕ ነይሩ። እቶም መወዳድርትና እውን እኳ ኣጋይሽ ሰናፋት ኣይነበሩን፣ ግን ሓደ ሓደ እዋን ከምዚ ናይ ዕድል ጉዳይ ኣሎ። ብዕድል እቲ ቁፅሪ ኣይሓገዞምን ኣብቲ ዝመረፅዎ። ብኡ ቀዲመዮም ኣለኻ። ራይ። እሞ ተስፋይ ናይ ቀዳማይ ዝወፃኻ ኣብ መንደቕ ናይ ገዛኻ ትስቀል ንእስ ኢላ ዋላ ኣፍ ልብኻ እውን ተንጠልጥላ ትኽእል ኢኻ። ሰዓት ናይ መንደቕ እያ በፂሓትካ ዘላ። እንኳዕ ሓጎሰካ፣ እንኳዕ ሓጎሰካ ተስፋይ፣ እንኳዕ ሓጎሰካ። ብሽም ተኸታተልቲ ኤሪትሪያን ሚድያ ኔት ኣስመራ ከመስግነካ ይፈቱ። ኣነ እውን ከምኡ ንዓኹም ከመስግነኩም ይፈቱ። ራይ፣ እንኳዕ ሓጎሰካ። ብድሕሪኡ ሙሴ ናብዚኣ ቅርብ በል። ሙሴ ወልደማርያም፣ ደሓን ዶ ኣለኻ? ከመይ ኣለኻ? እሞ ካልኣይ ብምውፃእካ እስኻ ነዚ ናይ ቀዳማይ ዙር ሽልማት ትቕበል ኣለኻ። እንኳዕ ኣብቅዓካ። እዛ ሽልማት ላምፓዲና እያ። ምናልባት እስኻ ወሊዕካያ ክትከደላ ደይኮንካስ ምስ ወላዕካያስ ከይኣትዉኻ ግን ክትሕልወልካ ትኽእል እያ መስለኒ። ስለዚ ምናልባት ገሊኦም ምስ ጸልመተ እውን ከይኣትዉኻ ሲ ንስኻ ተወሊዕኻ ዋላ እሶም ተዘይወልዑስ ንስኻ ተወሊዕኻ እውን ሓደ ሓገዝ እዩ እሞ ላምፓዲና በጺሓትካ ኣላ፣ ሙሴ። መጀመርያ እንኳዕ ሓጎሰካ። የቐንየለይ። ውድድርካ ዓጊብካሉ ዶ? እወ፣ ናይ ብሓቂ ጽቡቕ ሕቶታት እዩ ነይሩ። ኩሉ ኣዛናዪ፣ መሃሪ፣ ኣዘናጋዒ እዩ ነይሩ። ናይ ብሓቂ ጽቡቕ፣ ብጣዕሚ ጽቡቕ ሕቶታት እዩ ነይሩ። ኣራይ። እሞ ኣብ ዝቕጽል ዕዉት ኮንካ ክትመጽእ ከኣ ተስፋ ይገብር። የቐንየለይ። የቐንየልና። ብስም ተኸታተልቲ ኤሪትሪያን ሚድያ ኔት ኣስመራ ኢምና ከመስግነካ ይፈቱ። ኣነ እውን ብጣዕሚ እየ ዘመስግነኩም። ናይ ብሓቂ ጽቡቕ፣ ጽቡቕ። ኣራይ። ኩሎም ዝተዓወቱ ከኣ እንኳዕ ሓጎሰና ዝብል። የቐንየልና ሙሴ። Thank you ሙሴ ወልደማርያም። ዝተዓወትኩም መብራህቱ ሚካኤልን ሄለን ጸጋይን መጀመርያ እንኳዕ ሓጎሰኩም። እንኳዕ ዝብቅዓኩም። ውድድር ከመይ ነይሩ? መብሬ፣ ከቢድ ዶ ነይሩ ፈኩስ? እዋ፣ እቲ ውድድር ከቢድ ነይሩ። ኩሎም ከዓ ሓያላት እዮም ነይሮም። ዕድል ወሲድካ እዩ ነይሩ። ብር ካብ ሊኦም ነፊዕና ኣይኮንና። ናይ ዕድል ነገር። ዝኾነ ግን ቀዳማይ ወፂኻ። እዋ። ናብ ዝቕፅል ሰጊርካ ኣለኻ። እሞ እንኳዕ ሓጎሰካ። ሓጎስ ኩላትና። ፍረ ፃዕርኻ እንኳዕ ኣርኣየካ። ኣፅኒዕኻ ዶ ነይርካ? እዋ፣ ብዓቕሚ ስፖርት ተዳልዩ መፂና። ኣራይ፣ እሞ እንኳዕ ኣብቅዓካ። እዛ ሰዓት ናይ መንደቕ ብስም ተኸታተልቲ ኤሪትሪያን ሚድያ ኔት ኣስመራ ኢምና ክነበርክተልካ ንፈቱ። ስለ ዝተበርክተኹምን ንክሳተፍ ዕድል ስለ ዝሃብኩም ከዓ የመስግነኩም። ኣራይ፣ የቐንየልና፣ የቐንየልና መብራህቱ፣ ክብረት ሃበልና። ኣብ ዝቕፅል ከምኡ ዓወትካ ክትደግሞ ተስፋ ንገብር። ኣራይ፣ ሄለን ጸጋይ፣ እንኳዕ ሓጎሰኪ። ከመይ ነይሩ ውድድር? ደሓን። ደሓን ድዩ? ከቢድ ድዩ ፈኩስ? ደሓን ነይሩ። ደሓን ነይሩ። ከመይ እሞ ንኻልኣይ ከቢዱ ድዩ ናብ ካልኣይ ወሪድኩ ዋላስ? ዕድል እዩ። ዕድል እዩ? ቀሊል እዩ ነይሩ ግን። ደሓን እዩ፣ ቀሊል እዩ ነይሩ። እሞ ጽቡቕ፣ እንኳዕ ኣብቅዓኪ። ብስም ተኸታተልቲ ኤሪትሪያን ሚድያ ኔት ኣስመራ ከመስግነኪ ይፈቱ። እዚ ሽልማት ላምፓዲና ድማ መብራህቲ ሂብናኪ ኣለና። Thank you. ስለ ምስታፍኪ ከዓ ኣዚና ነመስግን። ኣብ ዝቕፅል ብዓወት ክትውድእ ከዓ ንምነየልኪ። የቐንየልና። ኣራይ፣ የቐንየልና። Thank you። የቐንየልና መብሬ። Thank you። እሺ። በዚ ሓደ፣ ኣራይ፣ እንዳቶም ከበድቲ ዲኹም? ሳይሞንን ማናን። ሕራይ፣ ካብ ሳልሳይ ዙር ቀዳማይን ካልኣይን ብምውፃእ ንሽልማት በቒዖም ዘለዉ ሳይሞን ገብረ ብርሃን ከምኡውን ማና ሃይለ ሚካኤል እዮም። ከመይ ነይሩ? እስከ ሳይሞን ብኣኻ ክጅምር። ውድድር ብጣዕሚ ጽቡቕ ነይሩ። ደስ ዘብል እዩ ነይሩ ብሓፈሻ እቲ ውድድር። ጽቡቕ መደብ። ነዚ መደብ ምስ ረኣኹም ከዓ ኣብዚ ኣጋጣሚ ከመስግነኩም እደሊ ማለት እዩ። ሕራይ፣ ንሕና እውን ኣዚና ኢና ነመስግነኩም ምስታፍኩም። ብስም ተኸታተልቲ ሚድያ ኤሪትሪያን ሚድያ ኔት ኣስመራ ኢምና ከመስግነኩም ፈቱ። እሞ እዛ ሰዓት ክንድቲ ደረጃ ፍልጠትካ እኳ ኣይትበቅዕን እያ፣ ግን ብዝኾነ መተባብዒ ትኾነካ እያ እሞ ከም ሽልማት ናይ ኢምና ነበርክተልካ ኣለና። Thank you. ኣዚና ኢና ነመስግነካ ሳይሞን፣ ክብረት ሃበልና። Thank you. ማና፣ ከመይ ነይሩ ውድድርና? ውድድር ጽቡቕ ነይሩ። ካብቲ ክብሎ ዝጸንሑ እኳ ኣይወጽን እየ። ቁሩብ ግን ኣቐዲመ እውን ብዛዕባ እቲ ኤሪትሪያ ሚድያ ኔትወርክ ናታ ኣባላት ክንከውን ዕድል ስለ ዝኸፈትኩምልና ንወደብቲ ኣካላት ኣመስግን። ሕራይ። ካብ ቀጺለ ከዓ ገለ ገለ ዘሎ ንኣሽቱ ኣሻማዊ ሕቶታት እሱ ብጽፉፍ ተጻፊፉ ኣብ ካልእ ግዜ ክንራኸብ ተስፋ እገብር። ሙሉእ ጽቡቕ፣ ኣዝዩ ጽቡቕ ርእይቶ፣ ክብረት ሃበልና ማና ሃይለ ሚካኤል። እሞ ላምፓዲና ስልማት ኢምና ነበርክተልካ ኣለና። ብስም ተኸታተልቲ ኤሪትሪያን ሚድያ ኔት ኣስመራ ከነመስግነካ ንፈቱ። ክብረት ሃበልና። ኣዚና ነመስግን። ሕራይ፣ ሙልጌታ ተስፋይን ክብሮም ገብረኣብን ኣብ ራብዓይ ዙር ቀዳማይን ካልኣይን ብምዃን ተዓወትቲ ኮንኩም ኢኹም እሞ እንኳዕ ሓጎሰኩም። ከመይ ነይሩ ውድድር? ውድድር ጽቡቕ ነይሩ ማለት እዩ። ተወዳዳሪ እዩ። ናይ ዕድልን ናይ ፍልጠትን ዝተሓወሰ እዩ። ቁሩብ ኣነ ዕድል ክጥቀም ኢለሲ ቁፅሪ 8 ተጠቒመስ ኣይጠቐመተትን። ኣይጠቐመትን። ወይ እኮ ማስተወለድ ኩሉ ዓይነት ኢለ ሓሲበ። ጌርካ። ግን ኣይሰለጠትን። ኣይሰለጠትን። እሞ ደሓን ኣብ ዝቕፅል ቁፅሪ 9 ትቕይራ ዋላ። ኣይትኾንያ ዶ? ሙልጌታ ኸ ከመይ ነይሩ ፀወታ? ውድድር ብጣዕሚ ፅቡቕ ነይሩ። ዘረባ እቶም ተወዳደርቲ ብጣዕሚ እየ ተሓጒሰሎም። እወ። ሓያላት እዮም። ኣብ ገለገለ እውን ናይ ዕድል ጉዳይ ነይሩ እንዲ፣ ግን እቶም ላዕለዎት ፅቡቕ። ዘምፅኡ እኳ ብጣዕሚ እሞ ማለት እዩ። ናብ ዝቕፅል ምሕላፍካ ኣዚና ኢና ነመስግነካ። እዚኣ እዛ ሰዓት ናይ መንደቕ ድቕቕ ኢለ እያ፣ ኣይትንእሰካን ትኸውን። ዋላ ኣፍ ልዳ ተንጠልጠልካ እውን ተፀብቐልካ እያ። እሺ። መንደቕ ናይ ገዛኹም ከይተሰቕሎ ተፀኒሑ ክሰቕለሉ ትኽእል ኢኻ። እወ፣ የብልናን ካብ ኣጋጣሚ። እሞ እንኳዕ ሓጎሰካ። ሓጎስ ኩላህና። ሕራይ እሞ ክብሮም ገብረኣብ ድማ ካልኣይ ብምውፃእ ላምፓዲና ኢኻ ረኺብካ ዘለኻ። እንታይ ኢኻ ትጥቀመላ እዛ ላምፓዲና? እዛ ላምፓዲና ምሸት ምሸት ኸደላ፣ ወፀላ። ከመይ ኣገባብ ጌርካ ኢኻ ትጥቀመላ? ኣንታ ሃይለ ትፍትነኒ ዲኻ? ፈተና ተእትወኒ ዲኻ? ነቶም ቅድመይ ዘለዉ መፂኦም ክርእዩ። ሰባት ክርእዩኻ ክሕግዘ። በዚ ዓለም ምህላወይ ገዛውትና ጥምትምት ይብል እንዲ ሓደ ሰጉዶ እንድዩ። እወ። ሕጂ ገለ ሰብ መካይን ክመፁ ከለዉ ገለ ንዓይ ይርእዩኒ ንሶም። ኣብ እንዳ ዝርእዩኒ ሰብ ይርእዩኒ። ፅቡቕ። ግን በዚ ኣጋጣሚ እዚ ኤርትራ ሚድያ ኔትወርክ፣ ኤርትራ ሚድያ ኣስመራ። ኤርትራ ሚድያ ኣስመራ፣ ነዚ ማለት ሲ ዓይነ ስውራን በቲ ሓደ ወገን ድማ ነቶም ዝርእዩ ኣዛኒቕኩም ፀወታ ምድላውኩም ሓበሬታ ስንኩላን ኣብ ኩሉ ክነጥፉ ከም ዝኽእሉ ምግባርኩም ብጣዕሚ ፅቡቕ ነገር እዩ። ቀፃሊ እውን ከምዚ ዓይነት ዝተፈላለየ ኣገባብ መንገዲ ማለት እዩ። ስንኩላን ኣብ ኩሉ ከድምዑ ከም ዝኽእሉ፣ ኣብ ኩሉ ክነጥፉ ከም ዝኽእሉ መደባት ከተዳልዉ ዘኻኽር ሕራይ። ምዃኑ ነመስግን ማለት እዩ። እሞ የቐንየልና፣ ክብረት ሃበልና። ቴንክ ዩ ከባሪ። ቴንክ ዩ። እዛ ላምፓዲና የቐንየልና። የቐንየልና። ቴንክ ዩ ሙልጌታ። ናይ መጨረሽታ ኣብ ሓሙሻይ ዙር ካብ ኣርባዕተ ዙርያታት ቀዳማይ፣ ቀዳማይ፣ ቀዳማይ ብምውፃእ ናብ ሓሙሻይ ዙር ኣቲኹም ዝተወዳደርኩም፣ ካብኡ ድማ ቀዳማይን ካልኣይን ሳልሳይን ብምውፃእ ናብዚ ደረጃ እዚ ዝበፃሕኩም ሳይሞን ገብረብርሃን፣ መብራህቱ ሚካኤል፣ ተስፋይ ገብረመስቀል፣ እንኳዕ ሓጎሰኩም። እንኳዕ ኣብቅዓኩም። ናይ ብሓቂ ብርቱዕ ፀወታ እዩ ነይሩ። ዘደንቕ መልስታት ኢኹም ትህቡ ነይርኩም። ልዕለይ ተኸታተልቲ ኤሪትሪያን ሚድያ ኔት ኣስመራ ተሓጒሶምልኩም ከም ዘለዉ ርግፀኛ እየ። እዚ ኸዓ ናይ ብሓቂ ንዕኦም መምሃሪ፣ በቲ ሓደ መዘናግዒ፣ ንዓና ድማ መዘናግዒ ኮይኑና እዩ እሞ፣ ናይ ብሓቂ ከምዚ ዓይነት ኣብ እንገብሮ ተሳትፎኹምን ሞራልኩም ከይፈላለየና ንኩለኹም ተወዳደርቲ በዚ ኣጋጣሚ ክነዘኻኽረኩም ንፈቱ። ኤሪትሪያን ሚድያ ኔት ድማ ንክልተ ወርሒ ዝኣክል ተጸቢኹም ነዚ ውድድር እዚ ዝፈጸምኩሞ ብምክትታል ኣዚና ነመስግነኩም። እሞ ሳይሞን ገብረብርሃን፣ ከመይ ነይሩ ጸወታ? ጸወታ ብጣዕሚ በዳሂ ነይሩ። ዳርጋ ኣድካምን ብጣዕሚ ከቢድ ነይሩ እቲ ጸወታ። ኣላኺ ነይሩ። ኣብ ቀዳማይ ዶ ይብርትዕ ነይሩ፣ ኣብቲ ቀዳማይ ዙርያ ወላ ኣብዚ ካልኣይ? ኣብቲ ቀዳማይ እውን ሰናፋት ኣይኮኑን ነይሮም። ከቢድ ምርብራብ እዩ ተሓሊፉ። ኣብ መወዳእታ ኣብዚ ከኣ ከምኡ፣ ካብኡ ንላዕሊ ከኣ ነይሩ፣ ካብዚ ምርብራብ ማለት እዩ። ኣብ መወዳእታ ድሕሪ ነዊሕን ኣድካምን ምርብራብ፣ እቲ ዓወት ናተይ ምዃኑ ከኣ ሕጉሰኒ ማለት እዩ። ሕጉሰካ። ሕጉሰኒ። እሞ እንታይ ተሰሚዕካ? ሽልማትካ መጻረይት ማይ እያ በጺሓትካ ዘላ። ብጣዕሚ ደስ ኢልኒ፣ ዘሐጉስ ነገር እዩ። መሰረታዊ ንወዲ ሰብ ዘድልዮ ነገር ሓደ ካብኡ ማይ እዩ። 70 ሚእታዊት ኣካላትና ብማይ ዝቖመ እዩ። ስለዚ ምስቲ መዓልታዊ ህይወትና እውን ትኸይድ ስለ ዝኾነት ብጣዕሚ ደስ ኢላትኒ። እሞ እንኳዕ ሓጎሰካ፣ እንኳዕ ደስታኻ ፈጠረልካ። ሓጎስ ኩልና፣ የቐንየልና። ኣዚና ኢና ነመስግነካ። ብስም ተኸታተልቲ ኤሪትሪያን ሚድያ ኔት ኣስመራ እንኳዕ ኣብቅዓካ። ቀዳማይ ኮንካ ስለ ዘለኻ ድማ ናብቲ ዝቕጽል ናይ ንናጽነት እነካይዶ ውድድር እውን ሓሊፍካ ኣለኻ እሞ እንኳዕ ሓጎሰካ፣ እንኳዕ ኣብቅዓካ ክንብለካ ንፈቱ። የቐንየልና ሳይሞን። የቐንየለይ። እንኳዕ ኣብቅዓካ። እሞ ማይ ከም ምስታይካ። ካልኣይ ተስፋይ ሕዘ። ተስፋይ ገብረመስቀል። ሃይለ። መቸም ከምዚ ተራእየ ንምትህልላኽ። እወ፣ ሓቂ እዩ። ጸሓ ገርገር ዝበዝሐ እዩ ነይሩ። እወ፣ ገርም። ድዋዕዋዕ ዝበዝሐ። ኣዝዩ ይገርም። ብዘበልካ ኣቢልካ ግን፣ እወ፣ ደሓን። ኣብ ካልኣይ መጺኻ? እወ። ከመይ ረኺብካዮ? ዝገርመካ ዓወት እንዳቐረብካ፣ እንዳቐረብካ ምስ ከድካ እንዳጸንከረ ከም ዝኸይድ ርዱእ እዩ። ሕጂ ኩሉ ነገር እዩ እዚ ሽዑ ዝጠፍኣካ፣ ቁሩብ ህርመት ልቢ ይውስኽ፣ ኣእምሮኻ እውን ቁሩብ ይጸብብ ይጅምር፣ ከመይ ኮን ይኸውን ከተማዕዱ ትጅምር ገለ ከምኡ ስለ ዝኾነ፣ እወ። በቃ ደሓን መቸም ዝኾነስ ከቢድ እዩ ነይሩ። ስለዚ ኣብዚ ምብጻሕ እውን ናይ ብሓቂ ባህ ኢሉኒ ኣሎ። እሞ ጽቡቕ። እዚኣ እንታይ እዮም ዝብሉ መሳሎ ክምስሉ ከለዉ፣ ዕውር እንታይ ትደሊ ብርሃን በለ እዮም ዝብሉ እሞ። ሓቂ፣ ከምኡ ድማ። ንዓ ትበቅዕ ሓንቲ ሶላር ስታር ጎልድ ድማ፣ ከም ሽልማት EMN፣ ከም ሽልማት ኢምና፣ ኤሪትሪያን ሚድያ ኔት ኣስመራ፣ ኦኬ። ተበርኪትልካ ኣሎ ንኻልኣይ እሞ። የቐንየለይ፣ እንኳዕ ሓጎሰካ፣ የቐንየለይ፣ እንኳዕ ኣብቅዓካ። የቐንየለይ። እስኻን ስድራኻን ትሕጎሰሉ ግበረልካ። ኣነ እሶም ቀንዲ፣ ኣነ ማለት እሶም ተተሓጒሶም ከኣ ስለ ዝሕጎስ እዚ ኣንብቡለይ ካብ ምባል ገለ፣ ላምፓዲና ገለስ ኣይወልዕን እየ ሞባይል ገለ። እዚ ሶላር የቐንየለይ። ሰቒልካ ተዓዊትካ ኣለኻ ማለት እዩ። የቐንየልና። ክብረት ሃብካ፣ የቐንየልና። ኣራይ፣ thank you። ሙሉእ ዓወት ንምነየልካ፣ ንመጻኢ እውን ተሳትፎኻ ኣይፈለየና። ኣራይ፣ መብራህቱ ሚኪኤለ። ኣራይ፣ ኣቶ ሃይለ። እንኳዕ ሓጎሰና። ሓጎስ ኩላትና። ናይ ብሓቂ፣ ጻዕረኛ ኢኻ። ከምቲ ብዝሓለፈ ዙር ዝበልናዮ፣ ብብዙሕ ምትህልላኽ ኢኻ፣ እዚ ሕጂ ደረጃ ትምህርቲ በጺሕካዮ ዘለኻ እውን ሰለስተ ግዜ ማትሪክ ፈቲንካ፣ ካብ ውትህድርና ብፍቓድ ናይ ሚኒስትሪ ምክልኻል ናብ ዓወት ዝበጻሕካ መንእሰይ ኢኻ እሞ፣ ናይ ብሓቂ ጻዕራም ኢኻ። የቐንየለይ። ከመይ ነይሩ እዚ ናይ ሎሚ ጸወታኸ? ዋ፣ ኣዝዩ በዳሂ ነይሩ። ብርቱዓት እዮም ከኣ፣ ኩሎም ሓያላት እዮም ነይሮም እቶም ተወዳደርቲ፣ ካብቲ መጀመርያ ዙር ጀሚርካ ማለት እዩ። ከምኡ ስለ ዝኾነ ከኣ፣ እዚ ዓወት እዚ እውን እኹል እዩ ንዓይ። እኹል እዩ። ንፉዓት እዮም፣ ብርቱዓት እዮም ነይሮም ማለት እዩ። ኣንበሳ፣ ተመስገን ምባል እውን ንናይ ጽባሕ ዓወት መበገሲ እዩ እሞ፣ እንኳዕ ኣብቅዓካ። ኣብቲ ዝቕጽል ጸወታና ድማ ተሳታፊ ክትከውን ዕድሜና እዩ። ንኹልኹም ተሳተፍትን ተዓዘብትን ኮንኩም ዝወዓልኩም ድማ ክብረት ይሃበልና። ብስም ተኸታተልቲ ኤሪትሪያን ሚድያ ኔት ኣስመራ ከነመስግነኩም ንፈቱ። መብራህቱ ሚኪኤለ ድማ ንሪፍሬሽ እትኾነላ ሓንቲ ናይ ብሉቱዝ ፕሌየር፣ ሙዚክ ፕሌየር፣ ቴፕ ሪከርደር፣ ፍላሽ እትጻወት፣ ከምኡውን ብሶላር እትመልእ ቴፕ ብኢምና ኤሪትሪያን ሚድያ ኔት ኣስመራ ተበርኪትልካ ኣሎ። ናይ ሳልሳይ ዝወጻኻ ክብረት ሃበልና፣ ኣዚና ነመስግነካ፣ እንኳዕ ሓጎሰካ። ሓጎስ ኩላትና። Thank you, thank you, thank you። ኣይውን የቐንየለይ። በሉ፣ የቐንየልና። የቐንየልና፣ የቐንየልና። Thank you። ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሓሙሽተ ዙርያታት ዘካየድናዮ ሓፈሻዊ ፍልጠት ኣብዚ ዛዚምና ኣለና። ካብ ዝተፈላለዩ ዙርያታት፣ ካብ ኣርባዕተ ዙርያታት ቀዳማይ፣ ካልኣይ እንዳወጹ፣ ቀዳማይ፣ ቀዳማይ ኮይኖም ንዝወጹ ሓምሻይ ዙርያ ጌርና፣ መፈላለዪ ጌርና። ሎሚ ኣብ መዛዘሚ በጺሕና። እዞም ዝረኣኹሞም ከኣ ነዚ ሽልማት እዚ በቒዖም ኣለዉ። ንዕኦም ነመስግን፣ ንዓኹም እውን ስለ ምክትታልኩም ኣዚና ኢና ነመስግን። ዘለኩም ርእይቶን ሕቶን በቲ ተጠቂዑ ዘሎ ቴሌፎነይ ወይ እውን በቲ ኣብ እቲ ቻነል ትገብርዎ ናይ ኮመንት ሓበሬታ፣ ኮመንትስ ክትገድፉ፣ ርእይቶታትኩም ክትገድፉ ንላበወኩም። ሕጂ እውን ካልኣይ ዙር፣ ሓድሽ ዙር ክንጅምር ኢና። ከምኡ ኢልና ካልኣይን ሳልሳይን ዙር ምስ ሰራሕና፣ ናይ ናጽነት ሽልማት፣ በዓል ናጽነትና እነኽብረሉ ድማ፣ ናይ ሰለስተ ዙርያታት ቀዳማይ ዝወጹ፣ ድሮ ሕጂ ኣብዚ ሳይሞን ገረብርሃን ረኺብና ኣለና። ኣብቲ ዝቕጽል ከኣ ቀዳማይ ኮይኖም ንዝወጹ ኣኪብና ምስ ናጽነት ምስ ሓጎስ ክነብዕል we hope፣ ተስፋ ንገብር። ናይ ሽዑ ሰባት ይበለና እሞ ንሎሚ ክንፈላለየኩም፣ ኣብ ዝቕጽል ብሰላም ኣራኽበና። ሰላም ወሰናይ።